سلام ጣና ሃበለይ ኣብ መላእ ዓለም ትርከቡ ናይዚ መደብዚ ተኸታተልትና ዝኾንኩም ኣብ ዘለኹም ሰላም ትኾኑልና እናተመኒና ንሎሚ እውን ከምቲ ልሙድ ብሓደሽን በእዋናውን ዝውልኩም ሓበሬታታት ሒዘልኩም መፅእ ኣለኹ እምበኣርከስ ንሎሚ ናባኹም ዛብለ ደሞ ኣብ ሶሻል ሚድያ ካብቶም መነጋገርቲ ዝውልናዮም ጉዳይ ድማ ነቶም ዝተወሰኑ ንዓኹም ክኸውን እዮም ዝውላዩ መደባት ድማ ዝተወሰኑ ሒዘልኩም መፅእ ኣለኹ ናባኹም ሎማዓንቲ ዛብለ ድማ ብጣዕሚ ልባኻ ዝነክእ ሓበሬታ ሒዘልኩም መፅእ ዘለኹ ንሱ ድማ ኣብዘን ሕደት መዓልታት ኣብ ሶሻል ሚድያ መነጋገሪ ዘሎ ኣብ ፌስቡክ ይኹን ኣብ ዩቲዩብ ዳርጋ ሙሉእ ብሙሉእ ተቆፃፂርዎ ዘሎ ጉዳይ ድማ ብዛዕባ ሓዳር ራሄል ተስፋይ ክኸውን ኩልና ከም ንፈልጣ እዛ ራሄል ተስፋይ ዝተባሃለት ስነ ጥበባዊት ድማ ቅድሚ ዝተወሰነ ኣዋርሕ ወይ ድማ ቅድሚ ዝተወሰነ እዋናት ሓዳር ከም ዝገበረት ድማ ዝፍለጥ እዩ ነይሩ እቲ ሓዳር ዝገበረትሉ ሰብ ድማ ሳሙኤል ዝተባሃለ እዩ ነይሩ ኣብዚ ሕጂ እዋን ድማ ብዛዕባ እዞም ክልተ ሓዳር እዚኦም ድማ ኣብ ሶሻል ሚድያ ዝወፅእ ዘሎ ድማ እናሰማዕና ኢና እንርከብ ንሱ ድማ እዞም ክልተ ሰባት እዚኦም ድማ ካብ ሓዳሮም ተፈቲሖም ዝብል ድማ ኣብ ሶሻል ሚድያ ብጣዕሚ እናተዋወዐ ዝርከብ ዘሎ ኣብዚ ሕጂ እዋን ብዛዕባ እዚ ጉዳይ እዚ እውን ድማ ሓቂ ድዩ ወይ ሓሰት እዩ ዝብል ድማ ክንርኢ ፈቲና ነርና ኢና ካብዚ ብተወሳኺ እውን ብዛዕባ እዚ ጉዳይ እዚ ድማ ናይዛ ስነ ጥበባዊ ዝኾነት ራሄል ተስፋይ ወላዲት ኣዲኣ ድማ ኣደ ቢጫ ወይ ድማ ፅጌ ተክለ ብርሃን ዝተባሃለት ኣብ ናይ ኤርትራ ስነ ጥበብ ዓብዪ እጃም ዘውፅአት ሓንቲ ኣዶ ድማ ብዛዕባ ናይ ጓላ ዝበሃል ዘሎ እውን ድማ ሓበሬታ ዝተናገረቶ ነገር ኣሎ ንሱ ናባኹም ከብለልኩም እየ ነዚ ቻናል ግን ሰብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺ እውን እንለቆም ሓድሽ ቪድዮታት ድማ ፈጢኖም ንክመፁ ናይ ደወል ምልክት እንኳ ሓቢርኩምና ፅንሑ እምበኣርከስ ክቡራት ተኸታተልተይ ንሎሚ ናባኹም ዛብለ ድማ ኣብቲ መእተዊ ወይ ድማ ኣብቲ ኢትሮ ከም ዝተናገርኽዎ ይክኸውን ኣብ ሶሻል ሚድያ ብጣዕሚ መነጋገሪ ካብ ዘለዎ ጉዳይ ድማ ብዛዕባ ሓዳር ስነ ጥበባዊት ራሄል ተስፋይ እዩ ክኸውን ራሄል ተስፋይ ኩልና ከም ንፈልጣ ድማ ብጣዕሚ ጎበዝ ካብቶም ዝተባሃሉ ኣርቲስታት ድማ እትስራዕ ሓንቲ እያ እዛ ኣርቲስት እዚኣ ድማ ብፍላይ ድማ ባዲኣ ኣደ ፅጌ ወይ ድማ ኣዶ ቢጫ ዝተባሃለት ኣርቲስት ድማ ኩልና እንፈልጣ ኢና ቅድሚ ዝተወሰነ እዋናት ድማ ሓዳር ከም ዝገበረት ድማ ዝፍለጥ እዩ ኣብዛ ሓዳር ዝገበረትሉ ሰብ ድማ ሳሙኤል ዝተባሃለ ከም ዝነበረ ድማ ኣብ ዝሓለፈ እዋናት ናባኹም ኣቢልና ነርና ኢና ይኹን ዳ እምበር ኣብዚ ሕጂ እዋን ድማ ብጣዕሚ መነጋገሪ ዘሎ ጉዳይ ድማ ብዛዕባ እዞም ክልተ ሰብ እዚኦም ድማ እቲ ዝነበሮም ሓዳር ብፍትሕ ተፈፂሙ እናተባሃለ ኣብ ሶሻል ሚድያ መነጋገሪ ካብ ዝኾን ድማ ፀኒሑ እዩ ኣብዚ ሕጂ እዋን ድማ እዚ ጉዳይ እዚ ከናይ ብሓቂ ድዮም ተፋቲሖም ንዝብል ጉዳይ ድማ ንሕና እውን ክንሪኦ ፈቲና ነርና ኢና ነዛ ስነ ጥበባዊት ራሄል ተስፋይ ድማ ኣብ ናይ ኤርትራ ካብቶም ጎብዛት ዝተባሃሉ ስነ ጥበባዊት ሓንቲ ከም ዝኾነ ድማ ኩልና እንፈልጣ ኢና ምስ ኣደ ቢጫ ወይ ድማ ኣዲኣ ኣደ ቢጫ ዝተባሃለት ወይ ድማ ፅጌ ዝተባሃለት ኣዲኣ ድማ ኣብ ናይ ስነ ጥበባዊ ኤርትራ ድማ ኣብ ናይ ፊልምታት ኤርትራ ድማ ዓብዪ እጃም ዘውፅአት ሓንቲ ክብርቲ ዝኾነ ስነ ጥበባዊት እያ እዛ ኣዲኣ እዚኣ ድማ እዘን ክልተ ኣንስቲ ወይ ድማ ኣደ ፅጌ ምስ ጓላ ራሄል ድማ ዘለዎን ርክብ ድማ ብዓይነቱ ብጣዕሚ ፍልይ ዝበለ ከም ዝኾነ ድማ ኣብ ዝሓለፈ እዋናት ሪኢና ነርና ኢና ኣብ ዝሓለፈ እዋናት ድማ ክልተ ናይ ኣዶና ጓል ኣብ ዝነበረ ኢንተርቪው ኣብ ህድሞ ነባሪት ኣብ ዝብል ድማ ናይዞም ክልተ ስነ ጥበባውያን እዚኦም ድማ ናብያን ቀሪቦም ነይሮም እዮም ናብዚ ህድሞና ነባሪት ዝብል መደብ ኣብኡ ድማ እዞም ክልቲአን እዚአን ድማ ከመይ ዓይነት ፍቕሪ ዘለዎን ከም ኣዶና ጓል ፍቕሪ ሓሊፉ ከም መሓዙት ከም ዝረኣያ ድማ ብጣዕሚ ከም ዝፋተዋ እውን ድማ ኣብቲ ዝሓለፈ ኢንተርቪው ሪኢና ነርና ኢና ክቡራት ተኸታተልተይ ቅድሚ ዝተወሰነ እዋናት እውን ድማ እዛ ራሄል ተስፋይ ዝተባሃለት ድማ ሓዳር ከም ዝገበረት ብጣዕሚ ብፅቡቅ ዝተባሃለ መርዓ ሓዳር ከም ዝገበረት ኩልና እንፈልጦ ኢና ይኹን ዳ እምበር ኣብዚ ሕጂ እዋን ድማ እዚ ሓዳር እዚ ፈሪሱ ወይ ድማ እዞም ክልተ እዚኦም ተፋቲሖም እናተባሃለ እዩ ዝውቃዕ ዘሎ ቅድሚ ሕጂ እውን ድማ እዞም ክልተ ኣርቲስታት እዚኦም ድማ ነቲ ዝተመርዓወቶ ሰብ ድማ መንነቱ ወይ ድማ ኣብ ካሊእ ዓዲ ዝነብር ከም ዝነበረ ድማ ተፈሊጡ እዩ ንሳ ኣብ ኤርትራ ትነብር ነራ ንሱ ድማ ኣብ ዓዲ እንግሊዝ ከም ዝነበረ ድማ ዝተፈላለዩ ሓበሬታታት ድማ
እናወፁ ይርከቡ ይኹን ዳእምበር እዚ በዓል ገዛ ድማ ካብ ስነ ጥበብ ዓለም ዝረሓቐ ከም ዝኾነ እውን ድማ ተፈሊጡ እዩ ንሳ ኣብ ስነ ጥበብ ዓለም ትነጥፍ እያ ንሱ ድማ ኣብ ንግዳዊ ዓለም ዝሳተፍ እዩ ማለት እዩ ይኹን ዳእምበር እዞም ክልተስ እዚኦም ድማ ተፋትዮም ብጣዕሚ ደስ ዝብል መርዓ ከም ዝገበሩ ድማ ዝፍለጥ እዩ ይኹን ዳእምበር ኣብቲ ሽዑ እዋን ኣብ ሶሻል ሚድያ መነጋገሪ ዝነበረ ጉዳይ ድማ እዛ ራሄል ተስፋይ ዝተባሃለ ስነ ጥበባዊ ድማ ብጣዕሚ ሃፍታም ስለ ዝኾነ እዩ ነቲ ሳሙኤል ዝተባሃለ ሰብኣያ ዝተመርዓወቶ እናተባሃለ ድማ ኣብ ሶሻል ሚድያ ሰሚዕና ኢና ክቡራት ተኸታተልቲ ይኹን ዳእምበር እዚ ጉዳይ እዚ ድማ ኣብቲ ሽዑ እዋን ብጣዕሚ እናነጋገረ እዩ ነይሩ በቲ ኢሉ በቲ ግን እዞም ክልተ ስነ ጥበባውያን እዚኦም ድማ ኣዶ ቢጫን ምስ ጓላ ራሄል ተስፋይ ራሄል ድማ ብጣዕሚ ደስ ዝብል ርክብ ካብ ኣዶና ጓል ዝሓለፈ ርክብ ከም ዘለዎን ድማ ቀደም ኢሎም ዝነገርኩኩም እዩ ክቡራት ተኸታተልቲ ናብዚ ናይ ሎሚ መደበይ እንትመፅእ ድማ ኣብ ሶሻል ሚድያ መነጋገሪ ዘለዎ ጉዳይ ድማ እዞም ክልተ በዓል ሓዳር ዝነበሩ ሰባት ኣብ ሓደ ኣንሳር ዝነበሩ ድማ ኣብዚ ሕጂ እዋን ተፋቲሖም ወይ ድማ ከክንበይኖም ይነብር ኣለዉ ንዝብል ጉዳይ ድማ ኣብ ሶሻል ሚድያ መነጋገሪ ዘሎ ጉዳይ ይኹን ዳእምበር እዚ ጉዳይ እዚ እውን ድማ ናይ ብሓቂ ክንሪኦ ፈቲና ነርና ኢና ይኹን ዳእምበር ኣዶ ቢጫ እውን ብዛዕባ እዚ ጉዳይ እዚ ዝተዛረበቶ ነገር ኣሎ እዞም ክልተ ስነ ጥበባዊ ዘለዋ ኣንስቲ ወይ ድማ ኣዶ ቢጫ ምስ ጓላ ራሄል ተስፋይ ድማ ኣብዚ ሕጂ እዋን ከም ዝተራኸባ ኣብ ሓደ ከም ዘለዋን ድማ ዝመፀና ሓበሬታ እዩ ይኹን ዳእምበር እዚ ርክብ ኣብ ክልቲኦም ዝነበረ ምስ ራሄል ተስፋይ ምስ በዓል ገዛ ድማ ናይ ብሓቂ ኣይተፋትሑን ይኹን ዳእምበር ኣብዚ ሕጂ እዋን ርከቦም ግን ንፋስ ከም ዝኣተወ ድማ ኣብ ሶሻል ሚድያ እናሰማዕና ኢና ንመፅእ ዘለና ክቡራት ተኸታተልቲ እቲ ኣብ ሶሻል ሚድያ ዝዝርጋሕ ዘሎ ተፋቲሖም ዝብል ጉዳይ ድማ እስካብ ሕጂ ሓቂ ከም ዘይኾነ ድማ ክንፈልጦ ክኢልና ኣለና ክቡራት ተኸታተልቲ ድሎማዓንቲ ሒዘልኩም ዝመጻኹ መደብ እዚ ይመስል ነይሩ ክሳብ ብኻሊእ መደብ ንራኸብ ነዚ ቻናል ሰብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺ እውን እንለቆም ሓድሽ ቪድዮታት ፈጢኖም ንክመፁ ናይ ደወል ምልክት ይንከ ሓቢርኩምና ስለ ፀናሕኩም ከብ ልቢ የመስግን